ሰራዊት ኢራን እቲ ኣብ ቀይሕ ባሕር ዝርከብ ግዙፍ መርከብ ጸላው ነፈርቲ ኣሜሪካ ንሃገሩ ስጋት ስለ ዝኾነ ግቡእ ኢላማ መጥቃዕቲ ክኸውን ምዃኑ ኣፍሊጡ። ሓደ ኣካል ናይቲ ናይ ኢራን እስላማዊ ኣብዮታዊ ዘብ ዝኾነ ካታም ኣልኣንቢያ ዘውፅኦ መግለጺ ምህላ መርከብ ጸላው ነፈርቲ ኣሜሪካ ጄራልድ ፎርድ ኣብ ቀይሕ ባሕሪ ንኢራን ስጋት ስለ ዝኾነ ኩሎም ማእኸላት ቀረብን ኣገልግሎታትን እታ መርከብ ኢላማ ሓይልታት ምክልኻል ኢራን ተገይሮም ክውሰዱ እዮም ኢሉ። 300 ሜትሮ ንውሓት ዘለዋ ጄራልድ ኣር ፎርድ እትበሃል መርከብ ጸላዊት ነፈርቲ ኣብ ዓለም እታ ዝዓበየት ናይ ውግእ መርከብ እያ። ማእኸላይ እዚ ሰራዊት ኣሜሪካ ማእኸላይ ምብራቕ ዝሓለፈ ሐሙስ ኣብ ሓደ ክፋል እዛ ናይ ውግእ መርከብ ሓዊ ተላዒሉ ከም ዝነበረ ኣፍሊጡ። ይኹን እምበር እቲ ሓዊ ኣብ ትሕቲ ቁፅጥር ከም ዝውዓለን ኣብ ሓፈሻዊ ምንቅስቓስ እታ መርከብ ዕንቅፋት ዝፈጠር ጉድኣት ከም ዘየብፅሐን ሙሉእ ብሙሉእ ስራሕ ተሰላስል ከም ዘላን ገሊጹ። ማእኸላይ እዚ ወሲኹ እቲ ኣብታ መርከብ ዝተላዕለ ሓዊ ምስ ውግእ ዝተተሓሓዘ ኣይኮነን ብምባል ብሰንኪ ወታደራዊ ምንቅስቓስ ከም ዘይኮነ ኣመልኪቱ። ሎሚ እውን ጎረባብቲ ሃገራት ኢራን ብመጥቃዕቲ ኢራን ክሕመሳ ከም ዝሓደራ ተገሊጹ። ሃገራት ወሽመጥ ዓረብ ብኢራን ኣብ ውሽጢ ሎሚ ለይቲ ተወሰኽቲ መጥቃዕትታት ከም ዝተፈጸመን ገሊጸን። ኣህጉራዊ መዕርፎ ነፈርቲ ዱባይ ሓደ ካብቶም ዒላማታት መጥቃዕቲ ዝነበረ ኮይኑ ኣብቲ መዕርፎ ነፈርቲ ብሰብ ኣልቦ ዝተፈጸመ መጥቃዕቲ ባራ ሓዊ ዘስዓበ ኮይኑ ኢራን ኣስታት 2000 ሚሳኤላትን ሰብ ኣልቦ ነፈርትን ናብ ሕቡራት ኢማራት ዓረብ ዝተኮሰት ኮይና ስርዓተ ምክልኻል ኢማራት ንመብዛሕትኡ ሚሳኤላትን ሰብ ኣልቦ ነፈርትን ከም ዝዓገተ እዩ ዝገልጽ። سعود عربون أو حدا ليتي حيال سبالو نفرتي إيران كم زود قص جلسات كوينا إيران كويتن ون لوم ليتي متقعد 5 أمان جليت أنا لوا إيران نود فاجرانا إمارات بنفس قتل سبالو نفاري تقاتلاتهم لومي 10 دشمة جابيت إيران نجازي فود فاجرانا إمارات بنفس قتل سبالو نفاري دبداب أكايدات اللوم أبزوان زود فاجرا انكو موت سدد نداد إمارات عرب كوينو بزلوم زوار دمت قاعتين قطوا إمارات عرب كبي صعبين كسعبي يقبلو استفلالي تنتنتي يبرهم كلو كابنا من دبي زقبر براتات أبز حج ساعات نقزي دوي للوم أبز حج ساعات إيران نتيكا حموش تحدى كفالني عالم ندادي إذا حالف اللوش مت هرموز بمعتوا عالم لخاو قرب ندادي أب تاريخ ترى بزيفل الدرجات عاتي ويركب ترامب نيتو يفرارح نشاينا تقاطي قبر هرمزن مخفات حقزو ويدما سعبين قدامو ترامب نفاينانشال تايمس ابزهابو ملسن تزيهالي ويالتاو ملسن تغينو نمز انيتو ازي حماق خاونيو زبل قمتال لني إيراباويان نتوك تتسارقون كوماندون نمز او هرمزن متراي كحقزو يدالي بتوسخ تشاينا قدمي موداتا ورحمة قاويت مشي زكايدو على سقومتي كتوسط تقاطي قبر كامزالون بيجينج تزي تحاويرا دما اتقوع زخدونجي كامزخيلن قاليتو تشاينا 9 ميتاويت كام نداديا كامز او هرمزيا تركب تشاينا ونك تحجز اللواي مسلني أتخينات بزعوا نيوكلير ويلو تسرعت راح وينو أي فلتن أبزا بلانيت أقدر سخونة نيتعت قدايما نيكوزات أروز باليوم أتتسقم أمريكان وتدروا حيل إيران أتفي أتوقنا بينا نتمت أو هرموز كتحلو أي تخلنيا إيران بلع الجبوتي مدقعت خطفت كم تخل سقات كم زحيالة تقاليتو إيران نتوجب تعسكر زلوني أمريكا حيلي كتتقع خم تخل زقلا زلو خينو نتنا إيران ناشحات مايلات مدقعة ملكيتهم أتم من جتا تابزه هو زلو مقلتي أولي علتومني أمريكا سراوت كفت أمز حساب زلو مدقعتي تارجيتو كسحت كم زغلن ناونا إرترابو تاخود كم زغلون تابتاباتي قلتو إيران بلع التشومون تشحوت تدرات كم زلو وزنقر أو جبوت زلوني أمريكا معسكر مدقعة تدافت إما نملا قرن أفريقيا زربش هواهو كفت أركام زخونن هاجرات قرن أفريقيا ون كم تنايقال في هاجرات قديات كوينات إيران كوخونا عبي تقلو كم زلو ينقرالهم أو جبوت عسكر زلوني أمريكا سراويت بزيكا بنا إيران حيلتات بنا حوتي حيلتات ون مدقعة خورد كم زخلن ننايك أيح بحر تزرق نوتي كفتر كم زخلون نايكوينات إيران تبصاواتي قلتو كم تيران نمتصاو حرمز زلوا قداسنت جبوتو نمتصاو بابئل مندب زلوا استراتيجيكاوي أقمامتا نحيالان هاجرات أتكورو تركب كم زغالتن استفلالي معسكرات أبتا هاجر كم زلوون يقلاتيوم أو جبوت عسكرهم زلو حيلتات أمريكا أبكاب لموينر كخونن كلهم ناي تشاينا فرنسا جابان كمون طليان عبيت مدبرات كهلوون كلهم جرمن اسبين عدي انجليزون نوس حيلبتان اشتي هاجر تزايوهم كم زلو بتوسخي يفلات إيران بدروناتا بلا مدقعتا زفنوتلو معرفو نفرتي عب كتما دواي زركب كخونن كلهم
በቲ ዝተኻየደ መጥቃዕትታት ናብ ሃልሃልታ ተቐይሩ እቲ መዕርፎ ነፈርቲ ንጥፈታቱ ደው ኣቢሉ ይርከብ። እቲ ዝሕግዝ ኮይኑ ዝርከብ ዘሎ ዜናታት ድማ ካብኡ ተበጊሰን ብመንገዲ ኢትዮጵያ ቢለን ንተቃወምቲ ሓይልታት RSF ዕጥቂ ነፅዋራትን ዘመላልሳ ዓበይቲ ወተሃደራውያን ናይ ጽዕነት ነፈርቲ ናይቲ ሃገር በዚ ተፈጺሙ ዝርከብ ዘሎ መጥቃዕቲ ሙሉእ ብሙሉእ ከም ዝተሃሞኻ ጸብጻባት እናወፀ ይርከብ ኣሎ። ሕቡራት ኢማራት ዓረብ ኣብ ልዕሊ ህዝቢ ሱዳን ዝፈጸመቶ ጆኖሳይድን ካልእ ኣነዋሪ ተግባራትን ብፀሓይ ቀትሪ እናተፈደየቶ ትርከብ ኣላ። ምቅጻል ናይዘን ወተሃደራውያን ነፈርቲ ናብ ኢትዮጵያ ናብ ተቃወምቲ ሓይልታት RSFን ዝበጽሕ ዝነበረ ዕጥቂ ነፅዋራትን ዓበይቲ ሓደጋታት ዘውድቕ ኮይኑ ይርከብ። ኢራን ኣብ ልዕሊ ሕቡራት ኢማራት ዓረብን ኣብ ማእኸላይ ምብራቕን ዝርከባ ዘለዋ ሃገራት መጥቃዕትታት ኣሕይላ ቀፂላቶ ትርከብ ኣላ። ኣብ ልዕሊ ሕቡራት ኢማራት ዓረብ ዝካየድ ዘሎ መጥቃዕትታት ሓይሉ ክቕፅል ምዃኑ እውን ላዕለዋይ ወታደራዊ ኣዛዚ ናይ ኢራን ድሕሪ ዞም መዕርፎ ነፈርቲ ናይ ዱባይ ተኻየደ መጥቃዕቲ ካሊእ ፈኸራታት ኣስሚዑ ይርከብ ኣሎ። ፋኖ ፀረ ድሮን ከም ዝዓጠቐ ብወግዒ ሓቢሩ ይርከብ ኣሎ። እዚ ፋኖ ዘርጊሕዎ ዝርከብ ዘሎ ሓበሬታ ከዓ ንስርዓት ብልፅግና ንምክልኻል ናይቲ ሃገርን መርዘን ዘተሓዘ ዜናታትን ክስተታትን ኮይኑ እዩ ዝርከብ። ፋኖ ኣብ ዝተፈላለዩ ኣጋጣሚታት ኣገዳሲ ዝበሃል ዕጥቂ ነፅዋራትን ከም ዝዓጠቐ ክሕብር ፀኒሑን ኣሎን። እዚ ግን ኩናት ኣብ ክልል ኣምሓራ ካብ ጅመር እንድሓር ንመጀመርታ ግዜ ፋኖ ፀረ ድሮን ከም ዝዓጠቐ ብከምዚ ዓይነት መንገዲ ሓበሬታን ዜናን ዘርጊሑ ዝርከብ። ስርዓት ብልፅግና ኣብ ክልል ኣምሓራ ዘካይዶ ዘሎ ኩናት ሰፍ ዘይብል ስዕረታት ይስከም ኣሎ። እዚ ሕጂ ፋኖ ዓጢቕዎ ዝርከብ ዘሎ ተኣፈፍቲ ዝኾነ ፅዋራት ከዓ ንስርዓት ብልፅግና ዕምሪ ስልጣኑ ኣብ ምሕፃርን ኣብ ምፅርራግን ወሳኒ ተራን ግደን ከም ዝህልዎ ንምርድኡ ዘሽግር ኣይኮነን። ኢትዮጵያ ነዳዲ ብቁጠባ ህዝቢ ክትጥቀም መራሒ ኢትዮጵያ ኣብ ዝቕልውላው ማእኸላይ ምብራቕ ነዳዲ ምቁጣብ ክግበር ይላቦ። ኣብ ማእኸላይ ምብራቕ እናገደደ ዝኸይድ ዘሎ ወጥሪ ዓለማዊ ቀረብ ነዳዲ ኣብ ዝዘርግ ዘሎ እዋን ኢትዮጵያውያን ነዳዲ ብውሕዱን ብሓላፍነታውን መንገዲ ክጥቀሙሉ ኣብይ ኣሕመድ ፀዊዑ። እቲ ቀዳማይ ሚኒስትር እቲ ሃገር ሎሚ ኣብ ዘውፅኦ መግለፂ ኣብ ወፃእ ዝኣቱ ነዳዲ ዝምርኮሱ ሃገራት ብሰንኪ ዝቕፅል ዘሎ ቅልውላው እኹል ቀረበ ምውሓስ እናወስኸ ዝኸይድ ዘሎ ብድሆታት የጋጥመን ከም ዘሎ ገሊጹ ህዝቢ ኣገደስቲ ድሌታት ቀዳምነት ሂቡ ኩነታት ቀረብ ክስካብ ዝረጋጋእ ጥንቁቕ ሓይል ክኽለማመድ ኣተሓሳሲቡ። ሕቡራት መንግስታት ኣሜሪካ ኤርትራውያን ኣሜሪካውያን ቢዝነስ ኤክስፖ ተኻይዱ። ፈጻሚ ጉዳያት ኤምባሲ ሃገር ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ትማሊ 15 መጋቢት 2026 ኣብ ዋሽንግተን ዲሲ ቀዳማይ ቢዝነስ ኤክስፖ ኤርትራውያን ኣሜሪካውያን ተረኺቡ መደረ ኣስሚዑ። መቸም ኤርትራዊ ዲያስፖራ ድርብሩ ሓላፍነት ተሰኪሙ እዩ ዝኸይድ ኣብ ኩሉ መዳይ ዘስልጥ ተውለዩ። ኣብቲ ዝነብረሉ ሃገራት 24 ሰዓት ብህዝብን ሃገርን ይሓስብ። ሃገር ኣብ ዝሓተተቶ ኣብ ዝተፈላለዩ ናይ መኸተ ናይ ገንዘብ ምውፃእ መደባት ንዓለም ብዘድንቕ ንጥፈት ይዋሳ። ዓቕሚ ብዘፍቀዶ ንስድራ ስዋእቲ ይሕብሕብ ንስንኩላን ብዓይነትን ገንዘብን ይሕግዝ። ኣባል ናይ ማሕበራዊ ሚድያ ሰራዊት ኮይኑ ንሕድሕዱ ተናዊቡ ይሰርሕ። ንሃገር መፂኡ ኣብ ዝተፈላለዩ ናይ ወለንታዊ ዕማማት ይሳተፍ። ኣብ ኮሌጃት ብናፃ ይምህር። ኣብ ሆስፒታላት ብናፃ ይሕክም። ኣብ ሚኒስትርታት ተመዲቡ የገልግል። ኣብ ህንፀት ሃገር እጃም የብርክት። ኣብ ሳዋ ኸይዱ ይዕልም። ተመክሩ የካፍል። ንስድራ ስዋእት ይድብስ። ንስንኩላን ይበፅሕን የተባብዕን። ኣብ ፕሮጀክት ልምዓት ከይዱን ጀጋኑ ልምዓት የተባብዕ። ንናይ ቀረባን ርሑቕን ኣዝማዱ ይበፅሕን ይሕግዝን። ንመታዓቢትን ገረባብትን ይሕግዝ። ኣብ መደባት ልምዓት ናይ ዓዲ ይሳተፍ። ንዝሓዘኑ የፅናዕንዕን ይድብስን። መቸም ኣበርክቶ ኤርትራዊ ዲያስፖራ ቃላት ኣይገልፆን እዩ። መዳይ ዕደና ናይ ኤርትራ ካብ ግዜ ናብ ግዜ ናብ ዝበረኸ ደረጃታት ይዓቢ ከም ዘሎ ብተመሳሊ መንግስቲ ኤርትራ ካብ ዕደና ዝረኽቦ ኣታዊታት ኣብዚ ዓመትን ዝሓለፈ ዓመትን ብተዓፃፃፊ ከም ዝዓበየ ድሕሪ ምሕባር ኣብ ኤርትራ ዝርከቡ ማዕከናት ዕደና ካብ ግዜ ናብ ግዜ ቁፅሮም እናበርከተ ይኸይድ ከም ዘሎ ካብ ዝሓለፈ ዓመት 2025 ኣትሒዙ ኣብ ንጡፍ ዕደና ዝርከቡ ዘለዉ ማዕከናት ብተዓፃፃፊ ፍርያቶም ናብ ዕዳጋታት ዓለም ከቕርቡ ስለዝጀመሩ ቀንዲ ምኽንያት ናይዚ ዓበይቲ ዓወታት ምዃኑ እዩ ብንጹር ተገሊጹ ዝርከብ። መንግስቲ ኤርትራ ብዘይካቲ ናብ ዕዳጋታት ዓለም ዘቕርቦ ዘሎ ናይ ዕደና ፍርያት ነቲ ማዕድናት ኣብ ኤርትራ መስሪሕኻ ናብ ዕዳጋታት ዓለም ንምቕራብ እውን ሓደ ካብቲ ብዕቱብ ተታሒዙ ዝስራሓሉ ዘሎ ዓበይቲ ፕሮጀክታት ምዃኑ እውን ካሊእ ተጠቒሱ ዝርከብ ዘሎ ዓበይቲ ሓበሬታታት ኮይኑ እዩ ዝርከብ።
ናይ ኮሎኒ ፖታሽ ፕሮጀክት ኣብዚ ሒዝናዮ ንርከብ ዘለና ዓመት ፍርያቱ ናብ ዕዳጋታት ዓለም ክቐርብ ስለ ዝኾነ ኤርትራና በዚ ካብ ዕድና ትረኽቦ ዘላ ኣታዊታት ተሓጊዛ ሓፈሻዊ ጃምላ ሃገራዊ እቶት ናይ ኤርትራ ኣብ ዓመት 2026 ብ3.3 ሚእታዊት ዕቤት ከም ዝግሙ ምዃኑ እውን ሓደ ካብቲ ኣብዚ ሓበሬታ ተጠቒሱ ዝርከብ ዘሎ ተስፋ ህዝብን ሃገርን ዝኾነ ዓበይቲ ዓወታትን ዜናታትን ኮይኑ ዝርከብ ዘሎ መንግስቲ ኤርትራ ኣብ ዕድና ዘለዎ ንጹር ፖሊሲታትን ኣብ ኤርትራና ዘሎ ሰላምን ርጋትን ቀንዲ ሚስጥር ናይ ዝዓወታት እዮም። ኩለንተናዊ መስርሕ ሃገራዊ ህንፀት ትምህርቲ መሰረተ ምዕባለ ትምህርቲ ዓንዲ ፍልጠት ሃብቲ እናተባህለ ኣብ ዝተፈላለዩ ኣጋጣሚታት ክግለጽ ሰሚዕና ንኸውን እዚ ኣበሃህላ እዚ ወድዓዊ ሓቂ እዩ። ሓንቲ ሃገር ምሁር ሕብረተሰብ እንተዘይብላ ምዕባላ እንታይ ከም ዝኸውን ንስሕቶ ይብልን እየ። እዚ ስለ ዝኾነ ኣብ ኤርትራ ትምህርቲ ብመንግስቲ ብስማዊ ክፍሊት ወይ ብድጎማ እዩ ዝኸይድ እምበር ዋጋ ትምህርቲ ክንደይ ምዃኑስ ኣብ ዝተፈላለዩ ሃገራት ተቐመጡ ዜጋታት ትፈልጥዎ ኢኹም። ጥቕሚ ትምህርቲ ዘብላዕሊ ዝተጠቐሰ ካብ ኮነ ንብሉፅ ተምሃራይ ምትብባዕ ድማ ናብ ዝላዕሊ ደረጃ ንክበፅሕ ዓብዪ ድርኺ ስለ ዝፈጥር ኤርትራ ንኣባላት ኤርትራውያን ዲያስፖራ ዞባዊ መሻርክቲ ትካላዊ ኣውፈርቲ ከምኡውን ኣህጉራውያን ኩባንያታት ዕደና ኣብ ቀጻሊ ምዕባለን ምስፍሕፋሕን ጽላት ዕደና ሃገር ክሳተፉም ሓያልን ስትራቴጂካውን ዕድመ ኣቕሪባላ። ኣብ ዝሓለፈ ዓመታት ብዙሓት ዜጋታት ስለምንታይ መንግስቲ ኤርትራ ኣብ ኤርትራ ወፍሪ ዘየፍቅድ ስለምንታይ ኤርትራውያን ኣብ ክንደብ ሃገሮም ኣብ ጁባ ዩጋንዳ ኣንጎላ ወዘተ ኸይዶም ገንዘቦም ከፍሩ ከለዉ መንግስቲ ኤርትራ ከምኡ ዘይገብር ዝብል ሕቶታት ክሓቱ ሰሚዕና ኢና። እቲ ሕቶ ከም ሕቶ ካብ ሓልዮት ህዝብን ሃገርን ዝብገስ ግን ድማ መንግስቲ ኤርትራን ዝሓልፍዎ ዝነበሩ በዳህ መድረኽ በቲ ልክዕ ዓቐኑ ካብ ዘይምርዳእ ዝብገስ እዩ። ኩሉ ዜጋ ከም ዝፈልጦ ካብ 1998 ጀሚሩ ክስካብ ዘለናዮ መድረኽ መንግስቲ ኤርትራ ነቲ ዝርከቡ ዓቕሚ ሰብን ጸጋታት ናይ ሃገርን ኣብ ምውሓስ ላዕላውነት እዩ ኣዋፊርዎ ጸኒሑ። ካብ 2009 ዓ.ም ጀሚሩ ድማ ነቲ ብመጠነ ሰፊሕ ወራራት ከንበርክኽዎን ዘይከኣሉ ህዝብን መንግስቲ ኤርትራ ዘይፍትሓዊ እገዳ ብምግባር እዮም ከልምሱና ፈቲኖም ብቃልዕ ወፂኦም እውን ክዛረቡ ሰሚዕናዮም ኢና። እዚ ክልቲኡ ገዘፍቲ ብድሆታት ኣብ ምዕባለ ኤርትራ ከቢድ በሰላም ምግዳፉ ካብ ማንም ዝተሰወረ ኣይኮነን። ወታደራዊ ስግኣት ብምፍጣር ገዚፍ ዓቕሚ ሰብ ኤርትራ ኣብ ሰራዊት ከም ዝጸንሕ ተገይሩ ዘይፍትሓዊ እገዳ ብምግባር ቁጠባ ንክለምስ ብዙሕ ተጻዒሩ ንውሓት ግዜ ሃገራዊ ኣገልግሎትን ክብደት መነባብሮን ብዝደረኾ ኣሽሓት መንእሰይ ብዘይሕጋዊ መንገዲ ካብ ሃገር ከም ዝወፅእ ተገይሩ መንግስቲ ኤርትራ ነዚ ከቢድ ጾር ንምብዳህ ዝርከቡ ናይ ወፃኢ ሸርፊ ንምርግጋጽ ንሃገራዊ ድሕነትን ንምምላእ መሰረታዊ ቀረባት ህዝቢ ከም ምግቢ፣ ነዳዲ፣ መድሓኒት፣ ቸመንቶ ወዘተ ከም ዝውዕል ገይርዎ። ብተወሳኺ እውን ዝርከቡ ትምህርታዊ ኣገልግሎት ክስካብ ኮሌጃት ተምሃሮ ብነፃ እዮም ዝመሃሩ። ዝርከቡ ጥዕናዊ ኣገልግሎት እውን ብነፃ እዩ። ህዝባዊ መጓዓዝያ መንግስቲ ብዝደጎሞ ወፃኢታት እዩ ዝሽፈን። ዝርከቡን ትሕተ ቅርፂ ጽርግያታት ዲጋታት ዝወፅኡ ወፃኢታት ብመንግስቲ ይሽፈን። ኣማይት ኣሻሒት ኣባላት ሃገራዊ ኣገልግሎት ናይ ጁባ ገንዘብ ይወሃብ እዮም። እዚ ኩሉ ወፃኢታት ንከም ኤርትራ ዝኣመሰለት ዝኾነ ዝጥቀስ ሰደድ ንዘይብላ ሓዳስ ሃገር ንዝመርሕ መንግስቲ ከቢድ ብድሆ እዩ። ወፍሪ ንምግባር ዓቕሚ ሰብን ማልን የድሊ። እኹል ቀረብ ፀዓትን ማይን እውን የድሊ። ልዕሊ ኩሉ ድማ ሰላማውን ርጉእን ሃዋህው የድሊ። ኣብቲ ናይ ሰላም እዋን ካብ 1991 ክስካብ 1997 ዝነበረ ኣዝዩ ቅልጡፍ ምዕባለ ሃገር ኩልና ንዝክሮ ኢና። ብተወሳኺ ወፍሪ ክበሃል እንከሎ ዘተኣማምን ትሕተ ቅርፅን ቀረብ ፀዓትን ማይን የድሊ። እዚ ድማ ብሰንኪ እገዳን ድሩት ፋይናንሳዊ ዓቕምን ከቢድ ሃገራዊ ብድሆ ኮይኑ ፀንሐ እዩ። ባንክታት ኤርትራ ብእዋኑ ብዝጠልዎ ዘመናዊ ቴክኖሎጂ ዛጊዳ ይሰርሓን እየን ዘለዋ። እዚ ድማ ምስ ተቐዲመ ዝገለጽክዎ ኩሉ መድያዊ ብድሆታት ብቐጥታ ዝተኣሳሰር እዩ። ወፍሪ ምስ ኣሰራርሓ ባንክታት ቀጥታዊ ምትእስሳር ኣለዎ። እዚ እውን ስርወትኻዊ ለውጢ ዝጠልብ እዩ። ካብ 1998 ጀሚሩ ኣብ ኤርትራ ዝጸንሐ ቁጠባ ናይ እዋን ውግእ ቁጠባ እዩ። ንክብደት ናይ ዝሓለፈ ዓመታት ርኢኻ መንግስቲ ኤርትራ ስለምንታይ ወፍሪ ዘይፍቀደ ተባሂሉ ዘይኮነ ክሕመዝ ዘለዎ ምስቲ ኩሉ ዘጓነፈ ከበድቲ ብድሆታት ኣላሽ ከይበለ ሰላማን ርግኣታን ዘውሓሰት ሓያል ሃገር ብምርጋፁ ክምጎስ ጥራሕ እዩ ዘለዎ። ነቲ ኤርትራን ህዝባን ዘጓነፎም ብድሆታት ካሊእ ህዝብን ሃገርን እንተዘጓንፎም ነይሩ ምበድህዎ ዶ ነይሮም ኢልና ሓሲብና ዶ ንፈልጥ? ብዘይካ ዝገድላዊ ህዝብን መንግስቲ ኤርትራ ካሊእ ህዝብን ሃገርን ኣይምኻልዎን። ንኣገዳስነት ወፍሪ ንሕና ተራ ዜጋታት ንመንግስቲ ኤርትራ ክነዘኻኽር ሞራል የብልናን።
ኣማይ ታሽሓት መንእሰይ ውልቃዋኒን ሓዲጉ ንዓመታት ኣብ ድፍዓት ፀሓይን ቁርን እንዳተሃረመ ኣዕሩቕ ዝዋን ንምኽባር ላዕላውነት ተገዲሙ ኣብ ዘለወሉ ግዜ ሓሚም መፀሚ መልካ ካብ ሰራዊት ተጣይስካ ክተብቅዕ ምናልባት እውን ብረት ክሓዲግካ ካብ ሃገር ብስግረዶ ወፂኻ ክተብቅዕ ምናልባት እውን መንግስትን ትምህርትን ሓፂር ስልጠናን ናብ ወፃኢ ሃገራት ልኢኹካ ብዝወፀኻዮ ተሪፍካ ክተብቅዕ ተመሊስካ ኣብ ጅባን ኣንጎላን ዶላር ኣኪበ እሞ ናብ ኤርትራ ተመሊሰ ወፍሪ እንተዘይገበርኩ ኢልካ ምምራር ከፍትሓው ድዩ ብሕልናውን ቅቡል ድዩ ናይ ብሓቂ ናብ ኤርትራ ኣብ ፋሩ ኮይንካ ተመሊስካ ንስኻ ኣብ ከተማታት ፊሽፍሽ ክትብል ከለኻ እቲ ኣብ ቅድመ ግንባር ተገዲሙ ዘሎ ብፃይካ ዝነበረ እሞ ገዲፍካዮ ዝኸድካ እንታይ ይስምዖ ኢልካ ስለምንታይ ዘይተሓስብ ነቲ ትገብሮ ወፍርኸ ዓቕሚ ጉልበት ሰብ ካብ ኢኻ ክተምፅእ ካብቶም ካብ ሃገራዊ ኣገልግሎት ዝኸብለሉ ዲኻ ሰራሕተኛ ክትቆፅር ወይሲ ካብቶም ሓሚም ናይ ሎም ዝተጣየሱ ካብ ሃገራዊ ኣገልግሎት ሕማም ኣለካ ተባሂሉ ዝተፋነወ ሰብ ከመይልዩ ኣብቲ ትካልካ ክሰርሕ እንተስራሕካዮ ኸ ነቲ ካሊእ ኣብ ንጡፍ ሃገራዊ ኣገልግሎት ዘሎ ሰብ ከንታይ ይስምዖ ኢልካ ሓሲብካ ዶ ትፈልጥ እቲ ዝርዝር ብዙሕ እዩ ብድሕሪ ናፅነት ብኣሽሓትን ዝቁፀሩ ተጋደልቲ ዘጣየሰ ኣዋጅ ወፍሪ ዝኣወጀ ንምምሕያሽ መነባብሮ መምህራን ካብቲ ናይ ግዜ ደርጊ ዝነበረ ሚእታዊት ዕፅፊ ወስኽ ናይ ደሞዝ ዝገበረ ኣብ ስራሕት ህንፀት መንበረ ኣባይቲ ናይ ኮርያ ኣውፈርቲ ዓዲሙ ዝሃነፀ ነዋሕቲ ናይ ቅጥራን ፅርግያታት ዝሃነፀ ብናይ ውሽጢ ሃገር ኩባንያታት ኣብ ኣስመራን ካልኦት ከተማታትን መንበረ ኣባይቲ ሃኒፁ ብተመጣኒ ዋጋ ንዜጋታት ዝሃበ ብደረጃ ኣፍሪቃ ዝድነቓ ዘመናውያን ናይ ከተማ ታክስታት ናብ ውሽጢ ሃገር ብምምፃእ ልቓሕ ናይ ባንኪ ኣመቻችዩ ንዝምልከቶም ዜጋታት ዝሃበ ብዓለማዊ ውድብ ጥዕና ዝተመስከረሎም ዓበይቲ ናይ ሪፈራል ሆስፒታላት ዝሃነፀ ዓበይቲ ዓለማዊ ደረጃታት ዘማልኡ ሆቴላት ክሃንፅ ዝጀመረ ዜጋታት ኣብ ሃገራዊ ኩባንያ ኢንሹራንስ ብርክታት ገዚኦም ካብቲ ዝርከብ መክሰብ ክርብሑ ዝሓገዘ እተን ብስርዓት ደርጊ ንመንግስቲ ክኾና ተወሪሰን ፀንሓ ካብ ግዜ ጣልያን ጀሚረን ዝሰርሓ ዝነበራ ፋብሪካታት ንዝያዳ መፍረናዊ ዓቕሚ ዘለዎም ዜጋታት ብመሸጣ ዘመሓላለፈ ንስድራ ስዋኣትን ደቆምን ዓቕሚ ብዘፍቅዶ ዝጥውር ዘሎ ንሱት መንግስቲ ኤርትራ እዩ ሕጂ እውን ኣብ ስልጣን ዘሎ ዝተቐየረ መትከል የለን መስተውዓሊ ዜጋ ብዛዕባ ወፍሪ ዘይኮነ ዝጭነቕ ብዛዕባ ውሕስነት ሃገርን ረብሓ ናይ ኩሉ ዜጋን እዩ ቅድሚ ኩሉ ሃገር ተሃልዩ ዝብል ብዛዕባ ውልቃዊ ረብሓታቱ ዘይኮነስ ብእኩብ እዩ ዝሓስብ ወፍሪ ምስ ፖለቲካን ድሕነት ሃገርን ቀጥታዊ ምትእስሳር ዘለዎ እዩ መስተውዓሊ ዜጋ ናብ ሃገሩ ክኸይድ እንከሎ ሕልፈ ብኡ ዝነብር ዜጋ ዘየብልጭልጭ ራእይኑ ዘይብል ንዓይ ጣዕምን ዘይብል ዓቕሚ ብዘፍቀዶ ንስድራ ስዋትን ካልኦት ፅጉማትን ዝድብስን ዝሕግዝን እዩ ንሃገራዊ መኸተ ኣብ ጎድኒ ህዝብን ሃገሩን ዝኸውን እዩ ነቲ ዝሰርሐ ንእሽቶ ስራሕ እውን ኣብ ከመይ ዝኣመሰለ በዳሂ ኩነታት ተሰሪሑ ኣብ ግምት ብምእታው ዘድንቕ ንዝሰርሑ ዘተባብዕ ሃገር እንተቐሲና ኩልሎም ወፍሪ ክመፅእ እዩ ገንዘብ ክውህለል እዩ ሃብቲ ክመፅእ እዩ ብርግፅ ግን ኣብ ኤርትራ ዝግበር ወፍሪ ከም ጅዋን ኣንጎላን ንሓለፍቲ ዘይተኣደነ ጉቦ እንዳሃብካ ዘይኮነ ግቡእ ቅጥዕታት ኣማሊኻ ዝግባእ ግብርን ቀረፅን ከፊልካ ክኸውን ከምቲ ኣብ ካልኦት ሃገራት ዝግበር ምስ ሚኒስተራትን ጀነራላትን ተሰጋሲካ ኣብ ሃገረ ሰማዕታት ላግፂ ኣይክህሉን እዩ ምውፋር ክተውፍር ኢኻ ሕግን ስርዓትን ኣኽቢርካ ጥራይ ክትሰርሕ ተዳሎ ፕሮፌሰር እምባይ ኣስመሮም ፈረው ተሰዊዩ ፕሮፌሰር እምባይ ልዑል ፍቕሪ ህዝቡን ሃገሩን ዝነበሮ ሃገራዊ እዩ ብግብሪ ምእንቲ ህዝብን ሃገርን ተቓሊሱ እዩ ሃገራውያን ማሕበራት መሪሑ ብፍሉይ ክዝከር ዘለዎ ድማ ስርሑ ገዲፉ ናብ ሃገር ብምምላስ ብሞዩ ኣብ ምምዕባል ልምዓት ሃገር ኣገልጊሉን ተሳቲፉን እዩ ፕሮፌሰር እምባይ መንግስተ ሰማይ የዋርስካ ንስድራ ቤትን ፈተውትን ጽንዓት ይሃብ ከም ኩሎም ጀጋኑ ሃገርና ኣምላኽ ናይ ዘለኣለም ዕረፍቲ ይሃቦ ሳንደሉ ኸይቀየረ ካብ ማኪና ኸይወረደ ንሓደ ለይቲ ክሻራሸር ወፃእ ኸይገሸ ደው ኢሉ ዘስርሖ ድጋታት የኽጠቕሰልካ ጸኒሐ እዚዩ ትርጉሙ ልምዓት ማለት እዚ ወገን በሽተኛ ፒፕል አይበለም ዩኒቨርሲቲ ሞንግዶፎ ንኸምዞም ክንሪኦም ዝጸናሕና ተራ ምሩቓት ዜጋታት ከምዞም ምሁራት ኢና ዝብሉ እንግሊዝኛ ዘይክእሉ ፖለቲከኛታት ኢትዮጵያ ዘፍሪ ትካል እንተኾይኑ ኣየድልየናኒ ምኽንያቱ ካባኹም ዝበልሑ ብሩህ መጻእ ዘለዎም መንእስያት ዘፍርያ መዋእለ ህፃናት ምባእታ ስፕሊንን ፍልጠትን ተስንቕ መዲና መንእስያት ዝኾነት ቤት ትምህርቲ ዋርሳ ይከኣሉ ሳዋ ናብ ዝብጻሕ ዘብጽሓ ኮሌጃት ስለ ዘለዋና እዚ ድማ ይፍርያትና ደቂ ሓወቦይ
My name is Bethel Samson. I'm a 10th grader and I learn in Barca Secondary School. To prevent cervical cancer, let's get informed. It'd be a project. أبزي